سلام زخبركم تخاتلتي نايلا channel كم يكنيهم نايلو مدبنا بزعباتي حد كابتوم عبيت التكالات ناي مسرح مخاين علمنا زغنة تيوتا يكخون ناجما مرون دحرا بايتا ناي استكالن زملكت بحتر زبدنا باهم كنبلوينا مسانا جنح كم إن فلتوت تكال تويوتا عمل عالم بزهبهم أجرجلوت تننوي زمانات سمو عكي وزخيزلو أفراي مكاين إيو إذا تكال زفري مكاين رتعوا جازلون ننوي حزيه كي تبلاشوا خجرجلا زخلا أنت تبلاشواون مع الري وزعيتاتن جبازي هاسيين مسراتنا إذا تكال كيتشيرو تويوتا بسنة 11/8/1994 أب جابان اتركب نشتي قطر استولدو خوينو بخرو ودو نتي أب تكزيتي ناي ماشينر مسرح مقطعات أمزنبرو ساكيتشي تويوتا يو كاب غزي نسنتو أب ماشينات مقطعامن مسوز تحاز موياتاتن لعل تقداسن سلازنبرو قطتا نابتي أب كتما طوكيو زركب طوكيو إمبريال يونيفرسيتي أمرحه أب 1920 بميكانيكال إنجينيرين تمرقو نأستا شوعة أوارح مستي ديبارتمنت أوال كوينون كساب 1921 أقلقله كابز قصيلو نابتي بولاديو زكايد زنبره تويوتا بوشوكو تباهيلو زصواع زنبره ناي ماشين مسرح التكال تمليسو تمكرو ازايده كاب 1921 كساب 1922 زلو غزيات ناب كتماتات كاليفورنيا لندن مارسين تغعيزو ابتا عودي زلو معبالتات تعزبه كابون دحر دما اب اوتوموبيل اندستري تقداسنت احدره نهاجرو جابان تمليسو دما بزعبات زرايو كله كمستدنقه نولاديو غلصلو نتزنبرم تكال دما نابناي اوتوموبيل اندستري كسغاغرو حسب اقربلو بشحن 1926 عام تمرد دما تويوتا اندستريز كوربوريشن زبل تكال مسرتو كيتشيرو دما دايركتور ناي تكال كوينو تمززه ات تكال ابناي اوتوموبيل بيزنس اتوكيرو كسرح دليتو سلازنبره ابتا عودي اخول مصنعاتن مغبار اندغنا ناب امريكان اوروبان تغعزه كاب 1929 كساب 1930 ابو ابز نبرلن غزيات دما ازي بزح نغير تعزبه بقندو اتي اندستري امصا عبي عبيت كغبر كم زخل ترديو ناب هاغرو تملسه اتا ناي مجمريا زفريوا ماكينا دما موديل AA سيدان نبرت كابز قصيلو زلو 4 عامتات اتتكال ببغزيو حدش معبالتات انا فتره توغعزه اب 1937 دما علاو نقد فقال اب تحتي تويوتا موتورز كوربوريشن زبل سيامه افلطو توهبو كيتشيرو دما ناب ناي بريزيدنت درجه بمرياب سرحو قصله كلاي كينات عالم اتقند نتكال تويوتا انقفات زخونو اغاطامي نيرو جابان اوغ مس منبارا ديزاينراتن سمويان قصيروم استفلالي مكاين اب ممسرح زنبره مدبو ماقاريصوم اتي منغستي زدلين عينتات ناي تصعنات عبيت مكاينن كسرحو تگددو بسنكت كينات قطوات هاجر سلستهاسي تويوتا موتورس ونفرياتو انقلقله بجكازي ابل على ستاقسه مهنيات كاب 1940 جميرو منغست جابان نتكالات نيسانن تويوتان كبيت تزاز يحلفلهم نيرو نسو دما ازن تكالات بزيكا اوتوبوساتن ناي صعنات مخاينن كال نخير فريو ابتك زيتي قطوات هاجر بكبيت هاريمو ابزنبرلو غزي نهزب زدلو وسنت نغرات انبر ناش موديل مخاين كيمسرحا اززه ابتك زيتي سراويت امريكا اب جابان سلازنبره اتن ناي ميلتاري مخايناتهم اب تويوتا موتورز كعريا وعل غبره اذن كيتشيرون سراحتنياتون عبي زينايو نتتكال كابتيو اتيوز نبره وطري سلي كبلو خاله بعبي دما اقاوما مكاين امريكا كردا تايمو ጥርሽ 1947 ممسرح ناش مكاين كقصل بمنغست جابان فقال وصه انتخونه عقم حزب بسنك كينا سلازتداخمه كم سددل شيات كركب ايكالن بعبي دما انفليشن سلازغاطمه كم تزدل كسغم عقم كونم ابت دحيرو زنبر عامتات تكالات كابت زغاطمه كلولا قطبا قلطفن كحاويا سلازيكالا سراحتنيات كسغوا جمره تويوتا موتورس اكل ناي زصلوا كوانت نبره سراحتنياتو كابل سغوق ننفس كفم ناي 10 مئታዊት مغدال دموز بمغبار بستخالو مسوق تصنحو وسنه ابتماساسال غزي كوينات كوريا سلازجمره سراويت امريكا كابوتا كوينات حدا شح ناي ميلتاري تراك كاب تويوتا اززه እዚ ዕርግዚ ነቲ ዘጋጥሞም ዕንቅፋት ክሕውዝ ዝኽእል ድማ ነበረ ላዕለዎት ሓለፍቲ ናብ ኣሜሪካ ተጓዓዙ ምስ ዓቢ ናይ ኣሜሪካ ኣፍራይ መኪና ዝኾነ ፎርድ ብምጽናሕ ድማ እኹል ተመክሮ ቀሶም ሓድሽ ፊሎሶፊ ሒዞም ድማ ጉዕዞ ናብ ማኑፋክቸሪንግ ኣተወ ቶዮታ ክራውን እታ ናይ መጀመርያ ናይ ተጓዓዝቲ ወይ ፓሰንጀርስ ኮፍ መበሊ ዘለዋ መኪና ካብ 1952 ጀሚራ ክትምዕብል ጀመረት ምስቲ ቡኪናት ዝዓነወ ግን ከኣ ዘይተሓደሰ ጽርግያታት ክሰማዕ ዝኽእል ተጻዋርነ ዘለዎ ቻስ ሰሪሖም ነተን መካይን ንነዊሕ ዓመት ከገልግላ ከም ዝኽእላ ዝገብር ምዕባለ ገበሩ ኣብታ ዓመት እቲኣ ሓደ ካለ ኣሰንባዲ ዜና ተሰምዐ
ንሱ ድማ ሞት ናይ ኪችኖ ቶዮዳ ነበረ እቲ ዝሕዝን እታ ዘማዕብልዋ ዝነበሩ ሞዴል ቶዮታ ክራውን ናብ ሽያጥ ቀሪባ ክርያ ዘይምብቁዕ እዩ ድሕሪዚ እቲ ብቐረባ ኣብ ጎኑ ኮይኑ ዝሰርሕ ዝነበረ ወዲ ሓወቡ ኤጂ ቶዮዳ ንዑ ተኪኡ ስልጣን ተቐበለ እታ ሞዴል ድማ ብዕሊ ናብ መሸጣ ኣብ 1955 ተዘርግሐት ኣብ መላእ ዓለም ድማ ተቐባልነት ረኸበት በብዓመቱ ምቅያራትን ምሕዳስን እናተገበረላ ድማ ኣብዚ ሕጂ ዘላቶ ደረጃ ክትበጽሕ ከኣለት ብዘይካ እዚኣ ኣብ ወርሒ 11 1955 ዝተዘርግሐት ቶዮታ ላንድ ክሩዘር እታ ካልእ መወዳድርቲ ዘይተረኽበላ መኪና እያ ክሳብ ሕጂ ድማ እታ ዝበለጸት ካብ ዓይነታት SUV መካይን እናተባህለት ይነገረላ ዓቕሚ ቶዮታ እናዛየደ ምስ መጸ ሽያጥ እውን ኣብ ሙሉእ ዓለም ብዓቢ ቁጽሪ ወሰኸ ኣብ 1957 ኣብ ታይላንድ ጨንፈር ከፊቶም ሽያጦም ኣስፋሕፍሑ ኣብ ተመሳሳሊ ዓመት እውን ናብ ኣውስትራልያ ላንድ ክሩዘር ሰደድ ገበሩ ብ1958 ድማ ኣብ ብራዚል እቲ ናይ መጀመርያ ካብ ጃፓን ወጻእ ዝኸፈትዎ ናይ መገጣጠሚ ፋብሪካ ገበሩ ኣብ ሱሳታት ቁጠባ ጃፓን ክሓዊ ጀመረ እዚ ማለት ድማ ህዝቢ ጃፓን ካብ ናይ ድኽነት ናብራ ወፂኦም እኹል ኣታዊ ከኽዕብቱ ጀመሩ ስለዝኾነ ድማ ዝኾነ ሰብ መኪና ክውንን ባህገ ክሕድር ጀመረ በብግዚኡ ድማ ተጠቃሚ ዝተፈላለየ ዓይነት መካይን ክኸውን ከኣለ ንቶዮታ ሓዊስካ ካልኦት ናይቲ ሃገር ብራንድ ዝኾና ትካላት መካይን ናይ ውሽጢ ሃገር ጠለባት ከማልኣ ፍርያትን ኣዛይዳ መንግስቲ ጃፓን እውን ብከቢድ ወፍሪ ኣብቲ ኢንዱስትሪ ክገብር ጀመረ ቶዮታ ብዘይካቲ ባዕሎም ዘፍርይዎ ኣብ ካልኦት ንኣሽቱ ትካላት ኣብ ተመሳሳሊ ኢንዱስትሪ ዘለዋ ከም ሂኖ ኣፍራይ ናይ ጽዕነት መካይን ከምኡ ናይ 16.8 ሚእታዊት ወፍሪ ኣብ ልዕሊ ዳይሃትሱ ብምግባር ኣብ ቁጠባታ ሃገር ዓቢ እጃም ገይሩ ኣብ 1981 IG ቶዮዳ ካብ ናይ ፕሬዝደንት ስልጣኑ ብፍቃዱ ወረደ ናይ ኣቦ ወንበር ስልጣን ድማ ንሰይቺሮ ቶዮዳ ማሕላለፉ ሶይቺሮ ወዱ ንመስራት ትካል ናይ ቶዮዳ ከም ዝኾነ ድማ ይፍለጥ ነቲ ትካል ካብቲ ዝነበሮ ዓቕሚ ሽያጥን ምሕደራን ብዝተዓጻጸፈ ክዕቢ ጀመረ ብ1984 ምስ ዓቢ ናይ ኣሜሪካ ትካል ዝኾነ GM ሽርክነት ብምፍጣር ካልእ ሓድሽ ተመክሮ ምፍራይ ናይ ኣሜሪካ መካይን ፈጢሩ እዩ ናይ መጀመርያ ናይ ማኒፋክቸሪንግ መሬት ኣብ ሰሜን ኣሜሪካ ድማ ተቐበለ እዚ ውሳነ እዚ ካብ ታሪፍ ነፃ ንምዃን ድማ ነበረ ኣብ መወዳእታ 80ታት ቶዮታ ሓድሽ ምቃል ብራንድ ከፈተ እዚ ብራንድ እዚ ሌክሰስ ብዝብል ስም ዝልለ ኮይኑ ንናይ ኖርዝ ኣሜሪካ ህዝቢ ዝዓለመ ብራንድ ከም ዝነበረ ይዝከር ሌክሰስ ከም ላግጀሪ ወይ ናይ ሃብታማት መካይን ኮይነን ክፍለጣ ዲዛይን ገይሮም ድማ ናብ ህዝቢ ከዋዕውዕዎን መደቡ ምክንያት ናይ ዝኻ እተን ናይ መጀመርያ ፍርያቶም ምስተን ኣብቲ ግዜቲ ኣብ ዓለም ጎባልል ዝነበራ ትካላት ማርቸልስ BMW ጃጓር ዘፍረየን መካይን ክወዳደራ ስለዘይከኣላ እዩ ናይ $1 ቢልዮን ወፍሪ ኣብ ልዕሊ ሌክሰስ ብምግባር ድማ ዕውት ዝኾነ መዋዕዋዕ ገበሩ ካብዚ ብምቕጻል ከም ቶዮታ ፒክኣፕ ካምሪ ዝኣመሰላ ሞዴላት ናብ ህዝቢ ምዝርጋሕ ጀመሩ ወላ እውን ኣብ ናይ ስፖርት መካይን ዘድሃበ ፍርያት ተተሓሕዝዎ በብዓመተ እናሐደሱ ድማ ተወዳደርነቶም ኣዛየዱ ድሕሪ 2000 ዓመተ ምህረት ቶዮታ ሞተርስ ዘፍረይ መካይን ብዓቢ ቁጽሬን ወሲኸን እቲ ዓይነት ብራንድ እውን እንተኾነ በብግዚኡ ወሰኽ ገይሩ እዩ ኣብ 2002 ኣብ ፎርሙላ 1 ዝወዳደራ ናይ ስፖርት መካይን እተን ኣብ ኣሜሪካ ዝማዕበላ ቶንድራ ፒክኣፕ ገለ ካብተን ልዑል ጠለብ ዝረኸባ ክኾና እንከለዋ ኣብ 2007 ሞዴል ካምሪ እታ ዝበለጸ ፍርያት ክትከውን በቂዓ ቶዮታ ፍርያቱ ንምስፋሕ ኣብ ካናዳን ኣሜሪካን ተወሳኺ ጨናፍር ከፈተ ብዙሕ ከይጸንሐ ግን በቲ ኣብ 2008 ዘጋጠመ ናይ ቁጠባ ቅልውላው ዕንቅፋት ገጠሙ ፍርያቱ ድማ ጎደለ ክሰራታቱ እውን ገጠሙ ካብ 2009 ክሳብ 2011 ኣብ ዝነበረ ግዜያት ቶዮታ ብሚልዮናት ዝቑጸራ መካይን ከፍሪ ጀመረ ሽያጥ እውን ብኡ መልክዑ ወሰኸ እንተኾነ ኣብቲ ግዜቲ ዘፍረየን ዝነበረ መካይን ናይ ሜካኒካል ጸገም ይገብራ ምስ ምንባረን ነተጠቀምቲ ብዝተወሰነ መልክዑ ግዳይ ሓደጋ ክገብሮም ክኢለን እየን ጠንቂ ናይቲ ምኽንያት ድማ እቲ ምስተን መካይን ተገጢሙ ዝመጽእ ካርፔት ናብቲ ናይ ጋዝ ፔዳል ሸተት ኢሉ ይኣትሞ ንኽትቆጻጸሮ ኣጸጋሚ ኮይኑ ስለ ዝተረኸበ እዩ ወላ እኳ ቶዮታ ነዚ ቅሬታ ብቕልጡፍ ንምፍታሕ ተተበገሰ ገለ ካብቶም ግዳይ ናይዚ ጸገም ዝኾኑ ተጠቀምቲ ክሲ ስለ ዝመሰረትሎም ከባቢ $1 ቢልዮን ካሕሳ ንኹሎም ዝኸሰሱ ግለሰባት ክኸፍሉ ተገደዱ ንመንግስቲ ኣሜሪካ እውን ከባቢ $1.2 ቢልዮን ከም መልክዕ መቕጻዕቲ ንምጥሓስ ሴፍቲ ዝምልከት ከም ዝኸፈለ ይዝከር ከባቢ 37 ሰባት ብሰንኪ እዚ ጉዳይ ብሓደጋ መኪና ከም ዝሞቱ ድማ እቲ ክስታት የመልክት ኣብ 2014 ከባቢ 5.1 ሚልዮን መካይን ኣብ ውሽጢ 6 ኣዋርሕ ክሸይጥ ዝኽኣለ ትካል ቶዮታ ካብቲ ኣብ 2013 ዝነበሮ ሽያጥ ብ3.8 ሚእታዊት ወሳኽ ከም ዝገበረ ይዝከር እዚ ድማ ዓለም ለኻዊ ዓብላልነት ኣብቲ ኢንዱስትሪ ዝረኣየሉ ነይሩ ቶዮታ ብኤሌክትሪክ ዝሰርሓ መካይን እውን ከፍሪ ጀሚሩ እዩ ኣዝዩ ብዙሕ ወፍሪ ብምግባር ኣብ ናይ መጻኢ ዕዳጋ ክወዳደር መደበ ነተን ህቡባት ፍርያቱ ዝኾና ሞዴላት ኮሮላ ክራውን ካምሪ
ብቴክኖሎጂ ዝተሓገዘ ኣሰራርሓ ገይሩ ከም እንደገና ናብ ዕዳጋ እናዘርግሐ ካብቲ ውድድር ከይወፀ ንሪኦ ኣለና። ኣብ መጻውን እንተኾነ በብዓይነተን ተወዳደርቲ ዝኾና ፍርያት ከፍርም ምዃኑ ይሕብር። ዝኸበርኩም ተኸታተልቲ ናይዛ ቻነል ንትዮታ ዝምልከት ዘዳለኹ መደብ ነዚ ይመስል ነይሩ። ኣብዛ ቪድዮ ዘይጠቐስናዮ ግን ከዓ ብዛዕባ ዝትካል ክበሃል ዘለዎ ትብልዎ ኣብ ቦታ ኮመንት ግደፉና እንዳበልና ብሩኽ ግነ